ኣብዛ ዓለም ብህይወት እንትነብር ሞት ዘይተርፍ ዕዳ ምስ ልደትና ዝተዋህበና ህያብ እዩ። ኩሉ ግዜ ንግሆ እንትንለዓል ናብ ሞት ንቐርብ ከም ዘለና ዝግንዘብ ብዙሕ ኣይኮነን። መሃንዲስ፣ ዶክተር፣ ተመራማሪ፣ መራሒ፣ ሃፍታም ይኹን ድኻ ኩሉ ካብ ሞት ዘምልጥ የለን። ኣብዛ ዓለም ብህይወት ከለኻ ቅኑዕ ለጋስ ሰብ ንምዃን ጸዓር። ንዝሓሸ ህይወት ሰባት ሓግዝ። ብህይወት ምንባርካ ፍተዎ። ብህይወት ምንባርካ ንለውጢ ንምምጻእ ዘኽእል ዓቕሚ ከም ዘለካ ኣይትረስዕ። ኣብዛ ዓለም እንትነብር ንኻልኦት ሰባት ተስፋ ብርሃን ኩን። ኣይዞኻ። ኩሉ ሰብ ኣብ ላዕሊ ብርኪ ህይወት ዝበጽሕ ድሕሪ ብዙሕ ምግላል፣ ምውዳቕ፣ ምንዓቕ። ንስኻ ድማ ካብዚ ኩሉ ፈተና ብምሕሳብ ክትቃለሶ ይግባእ። ኩሉ ግዜ ንዓወት ኢኻ ተፈጢርካ። ውድቀት ድማ ክፋል ዓወት ህይወት እዩ። ሓድሽ ስራሕ ንምስራሕ ትብዓት ይሃልኻ። ሓድሽ ነገር ኩሉ ግዜ መፍርሒ እዩ። ንፍርሕኻ ጥራሕ ፍርሓዮ።